أو حقኛ ዛንታ ዝተመርኮሰ እታደ ኣብታ ጸባብ ብዚንጎም ብታኒካን ዝተሰርሐት ገዛ ተኻርዮማ ዝነበሩ ሳራ ምስ ወዳ ወዲ 7 ዓመት ብርሃን ዝሽሙ ኣብ ኣስመራ ከባቢ ላጌቶ ብርቱዕ ዝናብ ዝሃርመሉ ዝነበረ እዋን ነይሩ። እታ ሓንቲ ዓራትን ሓንቲ ኹርሲ ትሕዝ ጭፍላቕ ገዝኦም ማይ ከኣቶ ግዜ ወሰደሉን። ሳራ እታ ብዓራት ዝነበረት ከም ፍርናሽ ዝጥቀሙላ ባኮ ማለት ካርቶን ማይ ከይትጥልቂ ምእንታን ጠቕሊላ ኣብ ናይ 50 ኪሎ መሸማዕ ኣእትወታ። ብርሃን ወዳ ኣብታ ኮፍ ኢሉላ ዝነበረ ዝተሰበረት ሓንቲ እግራ ወንበር ኮፍ ኢሉ ከም ዝበላ ማማ እዚ ፈጣርሲ ንዓና ጥራሕ ድዩ ማይ ኣብ ገዛና ዘእትወልና እንዳቦይ ካሕሳይ እንታይ ኮይኑ ንኦም ማይ ዘየእትወሎም ናብ ገዝኦም በላ። ሳራ ትቕበለ ቢላ ሓውሲ ፍሽኽታ ዝተሓወሶ ክምስ እንዳበለት ብርሃን ወደይ ፈጣሪ ስለ ዝፈትወናዩ ማይ ኣብ ገዛና ዘእትወልና በለቶ። ርእሱ እንዳደረዘት ብውሽጣ ግን ሕማቕ እንዳተሰምዐ ዝናብ ምስ ወድአ ንብርሃን ወዳ ደቂሳ ናብ ማይ ምጭንጓሕ ስርሓ ኣተወት። ብሻንኬሎ ገሓጢጣ ንግዳም ገጻ ትኽዕው ነበረት። ክትዕዘባ ዝጸንሐት ጎረቤት ኣልጋን ሳራ ሓፍተይ እዛ መስቆቒ ፓስታ ገዛኽስ ማይ ዶኣትዋ በለታ እንዳሰሓቐት። ሳራ ኪርኪር ኢላ ሰሓቐት። ነዛ ጽብቕቲ ገዛይሲ መስቆቒ ፓስታ ኢልኪያ በለታ ስርሓ እንዳሰርሐት። ተከል ምሸተ ምሽያ ገዝኣ ጸራርያ ድማ ንወዳኣትያ ኣደሪራ መሊሳ ደቀሰቶ። ንጽባሒቱ ንወዳ ብርሃን ቁርሲ ሰሪሓትሉ ናብቲ ኩሉ ግዜ ዕለታዊ እንጀራ እተኣትወሉ ናይ ጎደና ጽርግያ ምኹስታር ስርሓ ወፈረት። ሳራ ነቲ ሓደ ከም ሓሙስ ወዳ ክትዕቢ ለይትን መዓልትን ከይተሓለለት ሰሪሓ ትወፍር ሰብያ። ኩሉ ነገር ድሕሪ ብርሃን ወዳያ ትሰርዖ ከም ሽሙ ክኾነላያ እትደሊ ብርሃን ኮይኑ ክዓቢ ናይ ወትሩ ትምኒታን ባህጋን እዩ። ሳራ ስዒድ በዓል ቤታ ብሕማም ካብዚ ዓለም ካብ ዝፍለ ኣትሒዛ ንነብሳ ኣብ ጸላም እትያ ንወዳ ክትብል ኣብ ዘይኣተወቶ ይብላን። ሳራ ኣብ ስራሕ ትውዕለሉ እዋን ብብርሃን ወዳ ኩሉ ግዜ እያ ትሻቐል። ወሊድካ ፈትኖ ክበሃል ሓቂ እዩ ከምቶም መዛንኡ ክኸውን ከየስተማስል ድማ ኩሉ ነገር እያ ትገብረሉ። ሳራ ወርሓዊ ደሞዛ 500 ናቕፋዩ ናይ ገዛ ኸራይ 100 ጥራሕ እያ ተውፅእ። ናይ መብራህትን ናይ ማይን ዓቕሚ ስለ ዘይብላ ኣይትጥቀምን እያ። መብራህቲ ፋኑስ እያ ትጥቀም። ትጥቀመሉ ማይ ድማ ካብቲ ኣብ ጥቕኦም ዘሎ ብማይ ባሕርያ ዝፍለጥ ዲጋ ካብኡ እያ ትጥቀም። እቲ ዝተረፈ ገንዘብ ድማ ኣጠራቂማ ናይ ወርሒ መሻሪፋ ከም ዝኣኽለላ እያ ትገብር። ሳራ ጓል 27 ዓመት ዝዕድሚኣ ብሰንኪ ናብራ ግን ክትሪኣ ከለኻ ገጻ ማዳ ተሸኪማ እቲ ከም ብርሃን ዝውልዕ ዝነበረ ገጻ ተደዊኑ ብሰንኪ ስእነት ገንዘብን ናብራን ገጻ ጸለሎ ተለኽዩ ወጅሃታ ሓዲሙ። ሳራ ንሓደ ወዳ ክትብል ንእስነታን ዕድሚኣን ኣብ ከርተት ክትሕልፎ ተገዲዳ። ብርሃን ወዳ ብደጊኡ ክትሪኦ እንተለኻ ወዲ ማማዩ ማለት ወዲ ሃፍታም እዩ ዝመስል። ንሱን ግርምኡን ጽሬቱን ኩሉ ነገሩን ምስ ግዜ ግን ናይ መንግስቲ ስራሕ ከምቲ ትፈልጥዎ ደሞዝ ከምቲ ዝድለ ወሰኽ ኣይውሰኽን እዩ። ኣብ ዓመት 10% ጥራሕ እዩ ዝውሰኽ። ሳራ ናብራ እንዳኸበዳ ምስ ከደ ብሰባሰብ ዝረኸበታ ስራሕ ነይራታ። ንሳ ድማ ሓደ ወዲ ገዛወቶም ወታደር እንዳ 59 ክፍለ ሰራዊት ዝነበረ
ሰራሕተኛ መጋቢት ከም ዝደልዩ ሰምዐት። ሳራ ነቲ ስራሕ ስለ ዝደለየቶ ተወከሰቶ። በዚ ተስማዕሚዖም ድማ ስርሓ ከም እትጅምር ተሓበራ። ሳራ ንግሆ ሰዓት 5 ወፊራ ፀብሕን እንጀራን ሰራሪሓ ኩሉ እቲ ዘድልዮም ነገራት ኣዳልዮም ንገዝኣ ትምለስ። ደሞዛ እኳ ካብቲ ዝነበረቶ ዝፍለ ኣይነበረን። ግና መሻርፍ ካብ ገንዘባ ስለ ዘይተውፅእ ትሽገር ኣይነበረትን። ቁሩብ ለውጢ ኣምፅአት። እታ ካብ ብርሃን ወዳ ዝውለደት ሒዛ ንኣስታት 7 ዓመት ዝኣክል መብራህቲ ኣትይዋ ዘይፈልጥ ገዝኦም ኤሌክትሪክ ኣእተውላ። ሳራ ቁሩብ ርፍታ ተሰምዓ ከም ሰባ ኮይና ሓንጎላ ክቐስን ጀመረ። እቶም እንደ 59 ክፍለ ሰራዊት ብስርሓ ስለ ዝፈተውዋ ኣብ መሻርፍ ጽቡቕ ጌሮም እዮም ዝተሓባበርዋ ነይሮም። መቸም ከምዚ ጌራ ጽቡቕ ናብራ ክትኣሊ ጀመረት። ድሓር ምስ ግዘ ካብቲ ተጣራቕሞ ዝነበረት ገንዘብ ንብረት ናይ ገዛ ገዝአት። ካብታ ጸባብ ብዚንጎ ዝተሰርሐት ጭፍላቕ ገዝኣ ካብኣ ትበልጽ ካልእ ገዛ ተኻርየት። መቸም ካብቲ ተረፍ ናይ ወታደራት ኮሮንሾ ኣኻኺባ ካልእ እውን ናይ ወርሓዊ መሻርፍ ክተርፎም እንተሎ ኩሉ ኣኪቦም ንሳራ እዮም ዝህብዋ ነይሮም። ሓገዝ ተኾና ኢሎም ግዘ ይነውሕ እምበር ዘይሓልፍ ሽግር የለን። ምስ ግዘ ሳራ ካብቲ ትሰርሐሉ ዝነበረት ምግብና ዝኣክል ገንዘብ ኣኪባ ዓዲ ክትቅይር ከም ዝደልየት ነገረቶም። ነቶም ተገልግሎም ዝነበረት ኣሃዱ ንሶም ድማ ናታ ጽቡቕ ስለ ዝደልዩ ጽቡቕ ጌሮም ኣፋንዮምዋ። ሳራ ካፍታ ዝነበረታ ምጩት ከተማ ኣስመራ ናብ ካልእ ዓዲ ቀይራ ማለት ተሰንያ ኸይዳ ኣብኡ ገዛ ተኻርያ ሓድሽ ድንኳን ከፊታ። እቲ ኩሉ ድኽነት፣ ከርተት፣ ምረት፣ መከራ፣ ሕሰም፣ ሽግር ኣብቂዑ ሳራን ብርሃን ወዳን ሰላምን ቅሳነትን ዘለዎ ህይወት ክመርሑ ጀመሩ። ተፈጸመ። እታደ ሰላም ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ነስ ቻናል ሓደሽቲ እንድሕር ተሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ዛንታ ሓሳብ ርእይቶ እንተዳሓሊኩም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላት